زيناتات سبورت. خبركم تخاتلتي زيناتات سبورت نلومي زدلنايو حصرت زيناتات سبورت قصيلنا نسعبلكم سناي مكتتال. دبو أفريقيا كلب NTT كاب مبتتان دحنا نزحلف خلت عمتات ندبو أفريقيا كلب NTT كمول زصنح جاباناو كوبانيا تيليكومنيكيشن مالت نيبون تيليغرافن تليفونون نزاغانتا زسلطنول غدب غزي اموداتا نايز عمت كونتراتو ززبقعه اتا كلب كتباتاتنن قصالنتا اب حدغا كاتون يزبل زشاقل وره كنافسقنيو ازكا نكلب NTT نخلت عمت زسلطنه كوبانيا تيليكومنيكيشن نيبون تيليغرافن تليفونون نتاغانتا نايم سلطان وعلو كمزي ناوح او ورحي مسكرم دحر مغلاصو تختيلو زماص خينو كم صعبينو اتا افريقيا كلب كيتبتن حيار سقات كحدر كيليو يغون امبر كراونتو بشغلتا مفرايز نطف سويزرلانداو تكال اسوس نزاغانتا نخلت عمت كمولا دحر مسممعو قصالنت نايزا انكو افريقاويت اهغراويت كلب بشغلتا كاب حدغا خدحنا كيلو خمزلو مربب حبريتا سايكلين ويكلي حبيرو بزي دما اتاب عالماو وددر قصالنا توحيسا زلا كلب NTT كاب 2021 جميرا شما كاب NTT ناب تيم بوكيكا اسوس كم زغير اتحبريتا وسيو افليطو مسراتنا سلطانن غانتا NTT زخونه ودرب عن شمنتر عمد دبو افريقاوي سايكليست دوغلاس ريدر ابزهاب حبريتا غانتو سالاتكال اسوس كم بتتان دحنا نزقصل كلت عمد كتقصل مخاله عبي حغوسكم سمعو غليصو نسو اسعبو بوغني مولت رخيبنا كنقصل مبقعنا اتصلميتو صنح مصا عدلنا بانا برهان زخل علو اغاطامي بمخانو امن عغبي زخا غانتانا كاب 2021 ندحر قصالنتا وحسا بزبلص نختعبن عوت نختغواناصفن عدل زفطرلان سلازخونه مسغانا يدرت يبلون كبل نتي بمنقدي بشغلتا هيوتن منواورون سبات نقير زبل مريح ጭርሖናይታ ጋንታ ንምትግባር አብርቲዖም ክሰርሑ ከም ዘለዎም ሓቢሩ ላዕለዋይ ሓላፊ ትካል ኣሶስ ዴሪክ ቡቻርድ ሆል በወገኑ ነዛ ጋንታ ንቅድሚት ኣምስጓም መሻርክቲ ምዃንና ኣመና ሓጉሳት ኢና እንተኾነ ምስ ብሽክለታ ኣብ ዝተሓሓዙ ጉዳያት ካብ ቅድማት ሒዝና ክንዋሳእን ደግፋት ክንገብርን ስለ ዝፀናሕና እዚ ንዓና ሓድሽ ነገር ኣይኮነን የግዳስ ነታ ተስፋ ቆሪፃ ናብ ምብትታን ገፃ ከይተምርሕ ተፈሪሓት ፀንሐት ክለብ NTT ከነድሕና ምኽኣልና ንሞያን ብቕዓትን ተቐዳደምትን ኣፍቀርትታ ክለብን ዘሕጉስ ስለ ዝኾነ ሕቡናት ኢና ዝመፅእ ዓመት ኣብ ኤውሮጳ ኣብ ዝእንገድ ኢንተርናሽናል ውድድር ተሳቲፍና ዓወት ክንዓትር ምዃናውን ትፅቢተይ ልዑል ኢሉ ክለብ NTT ኣብ 2021 ዝምውላ ኣካል ኣብ ምርካብ ተሸጊራትሉ ኣብ ፀንሐት ኣዋርሕ ዝበዝሑ ካብ ተቐዳድምታ ናበይ ከም ዝኸዱ ሓርቢትዎም ይፀኒሑ ብሰንኪ ተስፋ ምቑራስ ክዕገሱ ዘይከኣሉ ብርክት ዝበሉ ብሉፃት ተቐዳድምታ እውን ካብታ ክለብ ወፂኦም ምስ ካልኦት ክለባት ብሽክለታ ክፅምበሩ ክታመሙ ኣንቢሮም እዮም ስለዚ ድማ እዛ ቲም ኩቤካ ኣሶስ ብዝብል ስም ተፀዊዓ ዘላ ጋንታ ዛጊድ ውሑዳት ተቐዳድምቲ ጥራይ ምስኣ ክቕፅሉ ውዕል ኣናዊሖም ብምህላዎም እታ ክለብ ኣብ መጻይ ብዋሕዲ ብሉፃት ተቐዳድምቲ ከይትሳቀ ስጋኣታት ከም ዘሎ ክኢላታት ይሕብሩ ብኻልእ ወገን እታ ክሳብ ሕጂ ዝኾነ ሓደሽቲ ተፃወቲ ዘይፈረመት ዘላ ክለብ NTT ካብቶም ሓቅፋቶም ዝፀንሑ ተቐዳድምቲ እውን እንተኾነ ዛጊት ንውሑዳት ጥራይ ውዕሎም ከናውሑ ፈቂዳትሎም ብምህላዋ ኣንፈት ናይቶም ኣብኣ ተጠርኒፎም ፀንሕሞ ውዕሎም ዘየናውሑ ዘለዉ ተቐዳድምቲ መጻይ ዕድሎም ኣብ ምልክት ሕቶ ኣትዩ ከም ዘሎ እቲ ሓበሬታ ወሲኹ ኣረዲኡ مان سيتي نميسي ن10 ዓመት ከተፈርሞ ወጢና نعلمنا بلوز تتصاوتاي زخونه ارجنتيناوي ليونيل ميسي هولنداوي اسلطاني رونالد كيمان نا بارسلونا خبز مص اندحر مستا غانتا خسامعي كالن زلو اتود 33 عمتات قاي ابز حلفه خرمتي كابتا نا 16 عمتات تتصاوتلا كاتالوناويت غانتا وص انقيدو كانت نبره كاب حلفتي بارسلونا بستغبرلو لمنان قبطروتن ግን ጎል بخينو كساب حجي مسا يقصلالو ازي يخون امبر حجون ميسي كابتا غانتا ناي موصا دليتو زعرفه ايمسلين زلو اب صوتا ترغغام بوكراتير الله روحو كيكدنا بارسلونا زحلف سولس مشت ناب يوكرين توغعيزا مس دينامو كيف ابز كايدتو 4-0 تحاوتتلو قدم شامبيونز ليج اوروبا بغلباب مغداتيك سلفاي كالن ميسي ابتنك سلفلن صنحي صواتاتاتون تخونه زحنگده خمسل اتناي قدم ادنق بقعاتو خنصبارق اي كالن እዚ ድማ መሲ ደጊ ምስታጋንታ ቅጽል ፍጹም ድሌት ከም ዘይብሉ ዘንፈት ምኻኑ ብዙሓት ተንተንቲ ስፖርት ይሰማምዕሉ ንኹነታት ተጻዋታይ ኣብ ባርሴሎና በቀረባ እትከታተል ዘላ እንግሊዛዊት ክለብ ማንቸስተር ሲቲ ድማ መጻይ ማዓልቦ መሲ ኣብ ሜዳ ኢትሓድ ከም
ዝኸውን ንምግባር ምድለዋታ ኣጻፊፋላ ብመሰረት መብር ሓበሬታ ስፖርት ማርካ መሲ ምስ ባርሴሎና ዘሎ ውዕል ክሕድስ እንተዘይክኢሉ ዝመጽእ ክረምቲ ናብ ዝደለያ ጋንታ ብናጻ ክሰጋገር ዝዓግቶ ኣይክህሉን እዩ ስለዝኾነ ብሲቲ ፉትቦል ግሩፕ ዝፍለጡ ወነንቲ ክለብ ማን ሲቲ ነቲ ወናኒ እጹብ ድንቂ ብቕዓት ዝኾነ ኮኸብ ኣጥቃዓይ ምስ ባርሴሎና እንተተፋቲሑ ኣብ ሜዳ ኢትሓድ ናይ 10 ዓመት ኮንትራት ከፈርሞ መደብ ከም ዘለዎ ይሕበር ኣሎ እዚ ድማ መሲ ክሳብ ወዲ 43 ዓመት ዝኸውን ምስ ማን ሲቲ ክጻወት ከኽእሎ እዩ መሲ ብዘይካዚ ኣብ ሜዳ ኢትሓድ ጻንሖቱ ምስ ወድአውን ምስተም ብወነንቲ ማን ሲቲ ዝውነና ከም ኒውዮርክ ሲቲን ሜልቦርን ሲቲን ዝኣመሰላ ካልኦት 9 ክለባት ክጻወት ከኽእሎ እዩ እቲ ተዳሊሉ ዘሎ ናይ 10 ዓመት ውዕል ብተወሳኺ ንወነንቲ ማን ሲቲ ወኪሉ ናይ ዓለምና ኣምባሳደር ክኸውን ዘኽእሎ ክብሪ ክህቦ እዩ መዝነት ሓልቃ ጋንታ ሒዙ ዘሎ መሲ ምስታ ኣብ መሳሊ ላሊጋ ናብ መበል 10 ደረጃ ኣንካራርያ ዘላ ባርሴሎና ዘለዎ ውዕል ዝመጽእ 30 ሰነ እዩ ከብቅዕ ክሕድሶ ፍቃደኛ እንተዘይኮኑ ድማ ካብ ዝመጽእ ባሕቲ ጥሪ ጀሚሩ ምስ ዝደልያው ካልኦት ክለባት ብናጻ ክዘራረብን ውዕል ክኽትምን ክኽእል እዩ ኣብ ባርሳ ሰሙናዊ 500,000 ፓውንድ መሃያ ከም ዝኽፈል ዝንገረሉ ሌኖ መሲ ምስቲ ኣቐዲሙ ኣሰልጣኒኡ ዝነበረ እሞ ኣብዚ እዋን ንማን ሲቲ ዝሰልጥን ዘሎ ስጳኛዊ ፔፕ ጓርዲዮላ ጽቡቕ ዕርክነት ከም ዘለዎ ዝንገረሉ ጓርዲዮላ ምስ ማን ሲቲ ዝኸተሞ ናይ 5 ዓመት ውዕል ዝሓለፈ ሰሙን ድሕሪ ምሕዳሱ ከዓ ሓደ ካብ ቀንዲ መደባቱ ንሜሲ ናብ ሜዳ ኢትሓድ ምስግጋር ከም ዝኸውን እዮም ምስታ ጋንታ ቅርበት ዘለዎም ገናት ዝሕብሩ ዘለዉ እዚ ይኹን እምበር ክለብ ባርሴሎና ዝመጽእ 24 ጥሪ ኣብ ተካይዶ መረጻ ሕጹይ ስጳኛዊ ቪክቶር ፎንት ፕሬዚደንት ታ ክለብ ኮይኑ ክዕወት ልዕል ተኽእሎ ስለ ዘሎ ንመሲ ኣሚኑ ኣብ ሜዳ ንኦካም ከየጽንሖ ብወገን ማን ሲቲ ሻቕሎት ኣሎ ቪክቶር ፎንት ኣብቲ ምርጫ ምስ ዝዕወት መሲ ተሪፍዎ ዘሎ ናይ ጸወታ ዘመኑ ኣብ ባርሴሎና ንኽዛዝሞ ዝገበረ ገይሩ ከእምኖ ምዃኑ እዩ ዝግለጽ ዘሎ ኤርሊን ሃላንድ ሓድሽ ክብረ ወሰን ከመዝግብ ይመጣጠር ኮኸብ ኣጥቃዓይ ቦሩሲያ ዶርትሙንድ ኤርሊን ሃላንድ ጋንቱ ዝሓለፈ ሰሉስ ምሸት ንቤልጂማዊት ክለብ ብራጌ 3-0 ኣብ ዝረትዓትሉ ግጥም ክልተ ሸቶታት ከመዝግብ ብምኽኣሉ ንብዝሒ ሸቶታቱ ኣብ ሻምፒዮንስ ሊግ ናብ 16 ክብ ኣቢልዎ ኣሎ በዚ ከዓ ገና ወዲ 20 ዓመት እንከሎ ናይ ዓለምና ብሉጻት ከዋክብቲ ዝነበሩ ብራዚላዊ ሮናልዶን ፈረንሳዊ ዘነዲን ዘይዳን ኣብ ሻምፒዮንስ ሊግ ንዘመዝገቦ ብዙሕ ሸቶታት በሊጽዎ ኣሎ እቲ ቆማት ኖርዌጃዊ ኣጥቃዓይ ኣብ 12 ግጥማ ሻምፒዮንስ ሊግ 10 ሸቶታት ከመዝግብ ክኢሉ ኣሎ ብኣንጻሩ ብራዚላዊ ሮናልዶ ኣብ ኩሉ ናይ ሻምፒዮንስ ሊግ ጸወታኡ 14 ሸቶታት ጥራዩ ከመዝግብ ክኢሉ ኣከፋፋሊ ዝነበረ ዘነዲን ዘይዳን እውን ብተመሳሳሊ 14 ሸቶታት ጥራዩ ምስ ሰኪዐት ካራኸብ ክኢሉ ሃላንድ ኣብ ሻምፒዮንስ ሊግ ነዞም ክልተ ከዋክብቲ ነበር ተጻወቲ ጥራይ ኣይኮነ ብብዝሒ ሸቶታት ክበልጾም ክኢሉ ዘሎ ንስጳኛዊ ዴቪድ ቪላን ጀርመናዊ ሚሮስላቭ ክሎዝን እውን ክሓልፎም ክኢሉ እዩ ክልቲኦም ተጻወቲ ኣብ ናይ ሻምፒዮንስ ሊግ ታሪኾም ነፍሲ ወከፎም 14 ሸቶታት ጥራዮም ከመዝግቡ ክኢሎም ዘለዉ ሃላንድ ብዘይካዚ ንካርሎስ ቴቨዝ ንኦሊቨር ጅሩድ ማይክል ኦውን ቲያጎ ኮስታ ክርስቲያኖ ቬርን ዴኒስ ቤርካምፕን እውን ክበልጾም ክኢሉ ኣሎ እዚ ይኹን እምበር ሃላንድ ስሙ ኣብ መዝገብ ክብረ ወሰን ብፍሉይ ከስፍር እንተኮይኑ ነቶም ተሪፎሞ ዘለዉ ኣብ ሻምፒዮንስ ሊግ ዝለዓሉ ኣመዝገብቲ ሸቶታት ዝኾኑ ተጻወቲ ክቅድሞም ኣሎ ጸብጻባት ስፖርት ከም ዝሕብርዎ ፖርቹጋላዊ ክርስቲያኖ ሮናልዶ ኣብ ሻምፒዮንስ ሊግ 132 ሸቶታት ብምዝጋብ ክብረ ወሰን ሒዙ ይርከብ ኣርጀንቲናዊ ሊዮኔል መሲ ድማ ብ118 ሸቶታት ይስዕበሎ ኣርሰናል ንጃክ ዌልሸር ዳግማይ ከተፈርሞ ትምከር ናይ ቅዲም ኣጥቃዓይ ቶተንሃም ዝነበረ ዳረን ቤንት ኣርሰናል ተጻዋታያ ዝነበረ ጃክ ዌልሸር ከተፈርሞ ተማሕጺንዋ ቀንዲ ደጋፊ ኣርሰናል ምዃኑ ዝንገረሉ ዳረን ቤንት ምስ ማዕከናት ዜና ቶክ ስፖርት ኣብ ዝግበሮ ቃለ መሕትት ሚካኤል ኣርቴታ ንጃክ ዊልሸር ከፈርሞ እንተኽኢሉ ኣርሰናል ካብ ዘላቶ መዋጥን ክትወፅእ ክሕግዛ ከም ዝኽእል ኣረድዩ ናይ ቅድም ኣከፋፋሊ ኣርሰናል ዝነበረ ዊልሸር ምስ ዌስትሃም ዝነበረ ውዕል ድሕሪ ምብቅዑ ኣብዚ እዋን ብዘይ ጋንታዩ ኮፍ ኢሉ ዘሎ ስለዝኾነ ኣርሰናል ነዚ ወዲ 28 ዓመት ተጻዋታይ ብናጻ ከተሰጋገሮ ከም ትኽእል እዩ ዳረን ቤንት ዝሕብር ዘሎ ብኣካዳሚ ኣርሰናል ዝሓለፈን ምስ ኣርሰናል ኮይኑ ክልተ ጽዋ ኤፍኤ ካፕ ዝዓተረን ዊልሸር ብዝውንኖ ፍሉይ ታክቲክ ብልሓትን መስመር ምክፍፋል ኣርሰናል ዓብ ደገፍ ክገብረሉ ከም ዝኽእል እዩ ዳረን ቤንት ገሊጹ ንሱ ኣርሰናል ኣብ መስመር ምክፍፋል ጎዲልዋ ዘሎ ነገር ካብ ዊልሸር ክትረኽቦ ትኽእል እያ ምክንያቱ ኣብ ጸወታ ውልቃዊ ናይ ምብልሓት ክእለት ኣለዎ ድሕሪ ምባል ዊልሸር ናብ ኣርሰናል ክምለስ ሓረር ይብል ከም ዘሎ ይፈልጥ እየ ንኣርሰናል ኣመናይ ዝፈትዋን ዝናፍቃን ስለዚ ኣርቴታ ከይወዓለ ከሓደረ ነዚ ተጻዋታይ ኣፈሪሙ ከጻውቶ ተስፋ እገብር ክብል ወሲኹ ገሊጹ ዳረን ቤንት ኣብ መወዳእታ ዘልውን ፍሉይ ክእለት ከም ዝውንን ብምጥቃስ ሚካኤል ኣርቴታ ምስቶም ቀዳሞት 11 ተጻወቲ ኣሰሊፉ ክጻውቶ ጸዊዑ
لوم عامت شلمات بالون دي اور يلون تباهيلو እቲ ኣብ ነፍሲ ወከፍ ዓመት ናይ ብሉጽ ተጻዋታይ ዝወሃብ ዝነበረ ሽልማት ባሎን ዲኦር ሎሚ ዓመት ብምኽንያት ለበዳ ኮሮና ቫይረስ ከም ዘይዕደል ፊፋ ኣፍሊጡ ኣብ ክንድኡ ግን እቲ ዝበለጸ ወይ ደ ቤስት ዝብል ካልእ ሽልማት ክዕድል ምዃኑ በዚ ኸኣ 4 ተጻወቲ ሊቨርፑል ዝርከቦም 11 ተጻወቲ ነዚ ሽልማት ተሓጭዮም ከም ዘለዉ ተፈሊጡ በዚ መሰረት መሐመድ ሳላሕ ሳዲዮ ማኔ ቲያጎ አልካንትራን ቪጂል ቫን ዳይክን ካብ ሊቨርፑል ኬቪን ዲ ብሩን ካብ ማን ሲቲ ሮበርት ሌዋንዶውስኪ ካብ ባየር ሙኒክ ሊዮኔል ሜሲ ካብ ባርሴሎና ሰርጂዮ ራሞስ ካብ ሪያል ማድሪድ ክርስቲያኖ ሮናልዶ ካብ ጁቬንቱስ ኪሊያን ምባፔን ኔይማርን ድማ ካብ ፒኤስጂ ነቲ ሽልማት ሓጭም ዘለዉ ተጻወትዮም ብዘይካዚ ናይ ሊቨርፑል ኦሊሶን ናይ ሪያል ማድሪድ ቲባውት ካርቶይስን ኬይለር ናቫስን ናይ ባየር ሙኒክ ማኑዌል ኑዌር ናይ ባርሴሎና ማርክ አንድሪ ከምኡ ድማ ናይ አትሌቲኮ ማድሪድ ጃን ኦብላክ ንብሉጽ ሓላዊ ወለዳ ሽልማት ተሓጭም ኣለዉ ከም ዝፍለጥ ክርስቲያኖ ሮናልዶን ሊዮኔል ሜሲን ንብዙሕ ዓመታትዮም ንሽልማት ባሎን ዲኦር ብሒቶም ጸኒሖም ኣብዚ ናይ ሎም ዓመት ፍሉይ ሽልማት እውን ክልቲኦም ከዋኽብቲ ሕጹያት ኮይኖም ቀሪቦም እኳ እንተሃለዉ ኣጥቃዓይ ባየር ሙኒክ ሮበርት ሌዋንዶውስኪ ክብድሆም ከም ዝኽእል ግን ብብዙሓት ክኢላታት ተንተንቲ ይግለጽ ኣሎ ጀርመናዊ ሮበርት ሌዋንዶውስኪ ባየር ሙኒክ ጎብለል ናይ ቡንደስሊጋ ንኽትከውን ዓብይ ኣበርክቶ ዝገብር ዘሎ ኣደናቂ ተጻዋታይ እዩ ንሱ ኣብ ዝሓለፈ ዓመተ ስፖርት ማልያ ጋንቱ ወዲዩ ኣብ ዘካየዱ 47 ፀወታታት ብድምር 55 ሸቶታት ከመዝግብ ክኢልዩ በዚ ድማ ነዚ ናይ ሎም ዓመት ሽልማት ፊፋ ሮናልዶን ሜሲን ረቲዑ ክዕወተሉ ከም ዝኽእል ይግለጽ ኣሎ ዝኸበርኩም ተኸታተልቲ ንሎሙ ዘዳለናዮ ዜናታት ስፖርት ኣብዚ ፍጸም ኣብዚ መጽእ ብኻልእ ክሳብ ንራኸብ ሰላም